መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ኣብዚ ከዓኒ ስለምንታይ ብሩር ክንድዚ ዋግኡ ዝውስኽ ዘሎ ኢልና ክንሓትት ኢና ማለት እዩ። ክሳብ ቀረባ ግዜ ትሕቲ 30 ዶላር እዩ ነይሩ። ሕጂ ኣብዚ ቀረባ ግዜ ከዓኒ ከባቢ 40 ዶላር ኣሎ። ክሳብ መወዳእታ 2025 ክሳብ 60 ክሳብ 90 ክበጽሕ ይኸውን እዩ ይበሃል ኣሎ። ኩሉ ግዜ ከምዚ ክንብል ከለና ከዓ ግምት እዩ ናይ መጻኢ። እሱ ጥራይ ዘይኮነ ከዓ ኣብ መንጎ ከማን ቁሩብ ክጎድል ይኽእል እዩ። እቲ ኣገዳሲ ግን እንታይ እዩ ዝገብር ንነዊሕ ግዜ፣ ኣብ ነዊሕ ግዜ ክንዕዘቦ ኣለና ክትብል ትኽእል ኢኻ። ብጠቕላላ ኣብ ወርቂ ድዩ ኣብ ብሩር ኣብ ኩሉ ኣብ ስቶክ ማርኬት ከምኡ እቲ ናይ ነዊሕ ግዜ እዩ ወሳኒ። ስለዚ ክወርድ ከሎ ከማን ዓቕሊ ክንገብር ኣለና፣ ክንፈርሕ የብልናን፣ ክንሓድጎ ኣለና እዩ ዝበሃል። ክሳብ 2035 ከዓኒ ንሓደ ኡንስ ማለት እዩ፣ ኩሉ ግዜ ክዛረብ ከለኹ ትሕቲ 20፣ ከባቢ 20፣ ትሕቲ 30 ኦይሮ፣ 30 ግራም፣ ከባቢ 30 ግራም ንበሎ እዩ ሓደ ኡንስ። ሶ እሱ ከዓኒ ንሓደ ኡንስ 400 ክሳብ 600 US ዶላር ክውስኽ እዩ። ኩሉ ሙሉ እንድሕር ሓሲብናዮ ከዓኒ ክሳብ 900 ካብ ሚእቲ ክውስኽ እዩ። 900% ክትብሎ ትኽእል ኢኻ። ከባቢ 2030 ከዓኒ ኣብ ማእኸል ክሳብ 120 ክሳብ 150 ዶላር ንሓደ ኡንስ ክትብሎ ትኽእል ኢኻ። እዚ ክብል ከለኹ ከዓ እንድሕር ሓቲትና ኣብ ሙሉእ ዓለም ከኒ እቲ ማርኬት ክንደይ ሚልያርድ እዩ ሰብ ኣብ ብሩር ኢንቨስት ገይሩ ኣዋፊሩ ዘሎ እንድሕር ኢልና ከዓ ብጣዕሚ ዝተሓተ ካብቲአን ዓበይቲ ኢንቨስት ትገብረን ትኽእል ክላሲክ እዩ ማለት እዩ። እዚ ከዓ ንኣብነት ምስ ክስታይ ክነወዳድሮ ኢና። እቲ ዝለዓለ ዝበዝሐ ሰብ ገንዘቡ ኣበዩ ኣዋፊርዎ ዘሎ? ኣብ ቦንድስ፣ ቦንድስ ትፈልጥዎ ትኾኑ፣ ኣንላይን ይበሃል ብጀርመን። እዚ ከዓኒ ሃገራት ድዮም ውልቂ ሰባት ድዮም ኣብ ቦንድስ እዩ እቲ ዝበዝሐ ገንዘብ ዘሎ። ብሚልያርድ እንድሕር ሓሲብናዮ ኣብዚ እዋን እዚ ክንደይ እዩ? ከባቢ 141 ሚልያርድ ገንዘብ ኣብ ቦንድስ ኣሎ ወይ ኣንላይን ብጀርመን። እዚ ከዓኒ እንታይ ማለት እዩ ብሓፂሩ? ካልኦት ሃገራት ዝተለቅሕዎ ገንዘብ እስኻ ከዓ ገንዘብካ ኣብኡ ተዋፍሮ ወለድ ክትረክብ ማለት እዩ። እዚኡ ቦንድስ እንታይ እዩ እንድሕር ኢልና ብሓፂሩ ስኒ ለቃሕ ናይ ካልኦት ስኒ እስኻ ገንዘብ ተዋፍር ወይ ካልኦት ሃገራት ገንዘብ የዋፍሩሉ ነቲ ሃገር ስለ ዝኣምንዋ እሳቶም ከዓ ወለድ ይረኽቡ ካብኡ ማለት እዩ። ኣብዚ እዋን እዚ ግን ብዙሕ ሰብ ገንዘቡ ካብኡ የውፅኦ ኣሎ፣ ዝያዳ ናብ ወርቂ ወይ ናብ ብሩር ወይ ናብ ካልእ የዋፍሮ ኣሎ ክትብል ትኽእል ኢኻ። ከም በዓል ትፈልጥዎ ትኾኑ ጀፍሪ ጉንድላኽ፣ እሱ ካብቲኦም ዝሃብተመ ሰባት እዩ፣ ናይ ቦንድስ ዝሃብተመ ክትብሎ ትኽእል ኢኻ። እሱ ንባዕሉ ዝበዝሐ ገንዘቡ ኣውሪድዎ ኣሎ፣ ኣውፂዎ ኣሎ፣ ነዊሑ ገይሩ ክንደይ ኣዋርሕ፣ ቀስ ኢሉ ካብ ወርሒ ናብ ወርሒ እንዳኸደ ናብ ካልእ ኣዋፊርዎ ኣሎ። ከምኡ ከዓ ካልኦት ሃገራት እሱ ከዓ ኒኡ ነቲ ዋጋ ናይቲ ብሩር ወይ ብጠቕላላ ኤድል ሜታልን ወይ ወርቂ፣ እቲ ገንዘብ ሽዕኡ እቲ ዋጋ ናይ ወርቂ ይውስኽ ኣሎ። ስለ ብብዝሒ ሰብ ስኒ ካብ ካልእ ኢንቨስት ዝገበሮ ክሳብ ሕጂ ሃገራት ከማን ብዓቢኡ ወይ ሴንትራል ባንክስ እሳተን እዚ ማእኸላዊ ባንክ ናይ ዝኾነ ዓዲ ገንዘበን ናብ ወርቂ ወይ ብሩር ስለ ዘዋፍራ ዘለዋ ክትብሎ ትኽእል ኢኻ። እዚ ጀፍሪ ጉንድላኽ ኢልኩም ክትፍትሽዎ ትኽእሉ ኢኹም። እሱ ዝብሎ ብዛዕባ እዚ ኣርእስቲ፣ ስለምንታይ ከምኡ ዝገብር ዘሎ ከዓ ብዝያዳ ኣረዲኡ ኣሎ። ንዓይ እንድሕር ዘይተኣምኑኒ ኮይንኩም፣ እሱ ከምዚ ሓደ ፍሉጥ እዩ ማለት እዩ። ከምኡ ከዓኒ ብዙሓት ሰባት ኣብ ስቶክ ማርኬት ገንዘቦም ኣሎ። ደድሕሪ ቦንድስ ከዓኒ ስቶክ ማርኬት እዩ ዝመጽእ ማለት እዩ። ስቶክ ማርኬት ከዓኒ ናብ ሓንቲ ካምፕኒ ካብኣ ሓደ ክፍሊት ክትገዝእ ከለኻ ማለት እዩ። እንድሕር ኣሚንካያ ብሕጂ ጽቡቕ ገንዘብ ከም ትእቱ እስኻ ሽዑ ሼር ሆልደር ማለት ኢኻ። ካብኡ ካብቲ እሳቶም ዝወስኽሉ እቲ ዋጋ ናይቲ ትካል እንዳወሰኸ ምስ መጸ እስኻ ከዓኒ ከከም ክንደይ ከም ዝገዛእኻ እንድዩ ወሳኒ ኩሉ ግዜ፣ ሚእታዊ ትወሃብ ክፍሊት ማለት እዩ። ስለዚ እሱ ከዓ ከባቢ 124 ሚልያርድ በፂሑ ኣሎ ክትብሎ ትኽእል ኢኻ። ኣብዚ ሰሚዕኩሞ ትኾኑ፣ ኣብኡ ከማን ብብዝሒ ብዙሓት ሰባት ገንዘቦም የውፅኦም ዘለዉ ማለት እዩ፣ ናብ ወርቂ ወይ ናብ ብሩር። እሳቶም ከማን እቲ ሳልሳይ ደረጃ ከዓ ወርቂ እዩ፣ ከባቢ 5 ሚልያርድ ክትብሎ ትኽእል ኢኻ። ምስ በዓል ስቶክ ማርኬት ወይ ቦንድስ ማርኬት እንድሕር ኣወዳዲርናዮስ ብጣዕሚ ውሑድ ማለት እዩ። ግን ገና ከዓ እቲ ሰብ ገንዘቡ ናብቲ ሓደ ናብ የዋፍሮ ኣሎ ናብኡ ማለት እዩ። ስለዚ እንዳበዝሐ ሰብ ከዋፍር ከሎ ከዓ እንዳጎደለ ወርቂ ኣሎ ማለት እዩ ኣብ ዓለም፣ ንሕና ክንገዝኦ ንኽእል። ከምኡ ከዓ እቲ ዋጋ ናቱ እንዳወሰኸ ክመፅእ እዩ ማለት እዩ። ብርከ ቦንድስ ማለት ስኒ እቲ ክሬዲት ናይ ልቓሕ ናይ ካልኦት ሃገር ኢኻ። እቲአን ሃገራት ከዓ ንባዕለን ገንዘብን ዋጋ እንዳጎደለ እዩ ዝመፅእ ዘሎ። ስለዚ ብዝያዳ ኢንስቴብል ከዓ ስለ ዝኾነ፣ ወርቂ ግን እቲ ዋግኡ እንዳበርትዐ ይመፅእ ኣሎ። ብኸምኡ ከዓ ሰብ ናብኡ የዋፍሮ ኣሎ። መወዳእታ ደረጃ ከዓኒ ካብዚአን ክላሲካል ሲልቫ ማለት እያ። ሲልቫ ከዓኒ 144 ሚልያርድ ዶላር፣ እቲ ዝነኣሰ ማለት እዩ። ብጣዕሚ ውሑድ እዩ ምስ በዓል ስቶክ ማርኬት ወይ ቦንድስ እንድሕር ኣወዳዲርናዮ ክንብሎ ንኽእል ኢና። ጀረን ባፈት ከማን ንዑ ከማን ፈትሽዎ፣ ነዊሕ ገይሩ ገንዘቡ ካብ ስቶክ ማርኬት፣ እሱ ከዓኒ ከም በዓል ጀፍሪ ጉንድላኽ ብቦንድስ ፍሉጥ ዝኾነ፣ እዚ ባፈት ከዓኒ በዚአን ስቶክ ማርኬት እዩ ፍሉጥ። እሱ ግን ገንዘቡ ነዊሕ ገይሩ ካብ ዘውፅኦ ካብ ዝተፈላለያ ስቶክ ማርኬት ማለት እዩ። ኩሉ ኣውፂእዎ ኣይኮነን፣ ግን ብዙሕ ኣውሪድዎ ኣሎ ማለት እዩ። ድሮ ናብ ካልእ ከዋፍሮ። እዚ ከዓ እንታይ እዩ? እቲኦም ማለት እቲኦም ዝፈልጡ፣ ነቲ ማርኬት ዝፈልጡ እንታይ ከም ዝገብሩ ዘለዉ ወይ እቲአን ሃገራት እንታይ ይገብራ ኣለዋ ኢልካ እንድሕር ኣስተብሂልካ፣ እሱ እዩ ከዓ እቲ ልክዕ። ተረዲእካኒ? እቲ ማለት ስኒ ብኣፍልጦ እዮም እቲ ስጉምቲ ዝወስድዎ ዘለዉ ክትብሎ ትኽእል ኢኻ፣ በዓል እዚኦም ሃብታማት ማለት እዩ። ሕጂ ኣብዚ ቀረባ ግዜ ከዓኒ ተራእዩ ዘይፈልጥ ብሩር እዚአን ማእኸላዊ ባንክ ክገዝኣ ጀሚረን ኣለዋ ኣብዚ ቀረባ ግዜ። ቅድሚ ሕጂ ብዝያዳ ወርቂ ጥራየን ዝገዝኣ ነይረን። ኣብዚ ቀረባ ግዜ ከዓኒ እቲ ናቱ ዋጋ ስለ ዝያዳ እንዳወሰኸ ዝመፅእ፣ ያ ከምዚ ዝበልኩኹም ክሳብ 900 ካብ ሚእቲ ስለ ዝውስኽ፣ እሳተን ከዓ፣ እሱ ከዓ መሊሱ ነቲ ዋጋ ናይ ብሩር ቀልጢፉ ከም ዝበዝሕ ይገብሮ ኣሎ። እቲ ስለ ብብዝሒ ሰብ ዝደልዮ፣ ብዘይ ብኡ ከዓኒ ብሩር ኣብዚ ቴክኖሎጂ ከዓ ኣገዳሲ እዩ። ብሩር ከዓ ኣብ ዓለም ወይ ወርቂ ውሱን ዓቐን ጥራይ ዘሎ። ስለዚ ስኒ እቲ ዋጋ ጥራይ ክውስኽ እምበር እቲ ዓቐን ኣብ ዓለም ዘሎስ ክንቅይሮ ንኽእል ኢና ክትብሎ ትኽእል ኢኻ። ኣብዚ እዋን እዚ ብሕልፊ ከዓኒ ኣብዚ ቀረባ ግዜ እዚኣ ሰሙን እዚኣ እዩ ወፂኡ ከማን እዚ ኣብ በዓል ካናዳ ወይ ኖርስ ኣሜሪካ ንበሎ ኩሉ፣ ክሳብ ካናዳ ናብ ላዕሊ ዳርጋ ብሩር ክትገዝእ ከማን ከቢድ እዩ ኮይኑ ዘሎ፣ ስለ ዘይብሎም ኣብቲ ሃገር የለን። እቲ ዘሎ ዝነበረ ኣብቲ ሃገር ኩሉ ተገዚኡ ክትብሎ ትኽእል ኢኻ። ከምኡ ከዓ ዓዲ እንግሊዝ ከምኡ ፀገም ረኺባ ኣላ። እቲ ሰብ ብብዝሒ ስለ ዝገዝእ ዘሎ ኣብዚ እዋን እዚ ክፅበዩ ኣለዎም ኢምፖርት ክሳብ ዝኣቱ ኣብቲ ሃገር። ከምኡ ከዓ ካብ ኤውሮጳ ጀርመን ኩሉ ብሩር ዝነበረ ክሳብ ሕጂ ዳርጋ ኩሉ የለን፣ ኣዘው ጎዲሉ፣ ኣዘው ክስታይ ዳርጋ ተወዲኡ ኣሎ፣ ውሑድ እዩ ዘሎ። ነዚአን ዝብለኩም ዘለኹ እንድሕር ኣዚዝካስኒ ግዜ ክወስደሎም እዩ ወይ ውሑድ እዩ ዘሎ። ከምኡ ከዓ ኣብ ኣፍሪቃ፣ ሳውስ ኣፍሪቃ፣ ብርከት እቲ ሰብ ብብዝሒ ስለ ዝገዝእ፣ ሳውስ ኣፍሪቃ ሕጂ ብብዙሓት ጸዓዱ ኣለዉ ሓቀይ። እሱ ከዓ እዩ ኣነ ከምኡ ዝግምት፣ ብከምኡ እዮም፣ ወይ ድማ እቲአን ቴክኖሎጂ፣ ከምዚ ማኑፋክቸር ፕሮዳክሽን ድሕር ኣሎ፣ ናይ ዝኾነ ዓይነት እዚ ሞደርን ቴክኖሎጂ ብሩር ስለ ዘድልየካ፣ እዚአን ንኣብነት ኢ ካርስ፣ ኣዞ እዚ ኤሌክትሮኒክ ማካይን ብዙሕ ብሩር እየን ዝወስዳ፣ ከም በዓል ቴስላ። ሶ ብኸምኡ ከዓ እቲ ብሩራት ይጎድል ኣሎ። ኣብ ገሊኡ ከባቢ በዓል ኤሽያ ከምኡ፣ ኤንድ ኣውስትራልያ ከዓ ብዓቢኡ ከምኡ ክትረክብ ጸቢብ እዩ። ኣዞ ሊፋ ኤንግፔስ፣ ሊፋ ኤንግፔስ ማለት ከዓ ከም ድላይካ ኣይትረኽቦን ኢኻ። ውሑድ እዩ ዘሎ፣ ኤንድ ወይ ዝያዳ ክትጽበያ ኣለካ ኣብቲ ሃገር፣ ወይ ዳርጋ የለን ክትብሎ ትኽእል ኢኻ። እቲ ዝዓበየ ሃገር ከዓ ሕጂ ብብዝሒ ዝገዝእ ዘሎ፣ ኢምፖርት ዝገብር ዘሎ ከዓኒ ደቂ ህንዲ እዮም። እቲ መንግስቲ ድዩ፣ እቲ ማእኸላዊ ባንክ ድዩ፣ እቲኦም እቲ ህዝቢ ንባዕሉ ድዩ ብብዝሒ ክስታይ ይገብር ኣሎ፣ ሶሪ። ሶ ስለዚ እዚ ከዓኒ እዚ ቁፅርታት እዩ ከዓ ኣገዳሲ ንዓና። እንታይ እንተገበርና ይሓይሽ? ብሩር ክንዕቆ የብልናን። ብዝከኣል መጠን ከዓ እቲ ጭቃ ብሩር ክንገዛእ ኣለና። ኦፍኮርስ ናይ ሓበሻ ብሩር ከማን ክትገዝእ ትኽእል ኢኻ፣ ግን ናይ ሓበሻ ብሩር እንድሕር ገዚእኻ ነቲ ዲዛይን ትኸፍለሉ ኢኻ፣ ክትልውጦ ድሓር ከቢድ እዩ። እስኻ ከም ሓደ ኢንቨስት ክትገብሮ እንድሕር ኮይንካ ግን፣ ከም ያ ኢንቨስት ክትገብሮ እንድሕር ኮይንካ ብዝከኣል መጠን ስኒ እቲ ጭው ዝበለ ብሩር ክትገዛእ ሓሸካ። በርከ ነቲ ዲዛይን ድዩ ንገለ ከማን ዋጋ ስለ ተጥፍኣሉ፣ ኣብቲ ዘድልየካ ከዓ ቀልጢፍካ ክትልውጦ እንድሕር ደሊኻ፣ እቲ ዋግኡ ያ ክስታይ እዚ ልክዕ ንዕኡ ዝደሊ ሰብ ክትረክብ ኣለካ፣ ወይ ድማ ናብ ጭቃ ብሩር ክትቅይሮ ኣለካ ማለት እዩ። ኣብ ወርቂ ከዓ ከምኡ ማለት እዩ። ብከምኡ እንድሕር ናይ ብሓቂ ናይ ኢንቨስት ሓሲብካ፣ ከም ሓደ ኢንቨስትመንት እንድሕር ጌርካዮ፣ ከም ምውፋር እንድሕር ደሊኻዮ፣ እቲ ጭቃ ክትገዛእ ይሓየሽ። ግን እቲ ብሩር እንድሕር ኣለካ ከዓ ኦልሬዲ እሱ ንባዕሉ ከማን ፅቡቅ እዩ ማለት እዩ፣ ዋጋ ኣለዎ ማለት እዩ። እሱ እቲ ናቱ ዋጋ እቲ ዘለካ ሽጦ ማለት ኣይኮነን። ብሕጂ ክትገዝእ ከለኻ ግን ጭቃ ብሩር ወይ ጭቃ ወርቂ ሕሸካ ማለት እዩ። እዚ ክጠቕመኩም ተስፋ ይገብር። ናብ ኩሉ ኣብፅሑለይ፣ በርከ ወሳኒኡ ንደሓር ከመይ እንታይ ኣሎ ኣብ ጅባና፣ እቲ ዘለና ዶ ይተርፍ እዩ ወይ ድማ ክንከስር ኢና። ስለዚ እዚ ብከምኡ ኣገዳሲ እዩ። ምዚ ኩነታት ናይ ያ ዓለም ዘሎ በብቁሩብ ከምዚ ገይረ ከምፃልኩም ክፍትን እየ። እስኻትኩም ግን ክትሕግዙኒ ኣለኩም ሼር ክትብልዎ። ካልእ ከዓኒ ብዝተፈላለየ መገዲ ይመፃኒ ኣሎ። ክራኸበኪ ደልየ፣ ክዛረበኪ ደልየ፣ ክሕቶ ኣለኒ። ኣነ በብሓደ ክምልሰልኩም ከቢድ እዩ። ኣኪደ ክብለኩም ግዜ ኣይኣኽለንን እዩ። በብሓደ ምስ ሰብ ክራኸብ፣ ዝተፈላለየ ተመክሮ ከዓ ኣለኒ። ከምኡ ኣብ ካልእ ቪድዮ ሰሪሐ ኣለኹ። እሳ ረኣይዋ፣ ድራማ ገለ ትብል፣ እንድሕር ደሊኹም ማለት እዩ። ስለዚ ኣነ ግን ቀንዲ እቲ ግዜ ሓቂ ሓይሽ እቲ ድራማ ገለ ዘይኮነ ጥራይ እቲ ቀንዲ ግዜ እንድሕር እቲ ኣብ ፊልም ርኢኹም፣ እቲ ኣብ ቪድዮ ርኢኹም ክርድኣኩም እዩ ስለምንታይ ከምኡ ከም ዝበልክዋ። ብካልእ ብጌጋ ከይትርድኡኒ ብዚኣ ከማን። And እቲ ቀንዲ ክንገብሮ ንኽእል ነንሕድሕድና ክንተሓባበር፣ ኣፍልጦ ዘለና ኣብዚ ኮመንት ክንሓትት፣ ሕቶ ዘለና ኣብ ኮመንት ክንሓትት፣ ካልኦት ሕቶ ዘለዎም ከዓ ንዕኦም ክንምልሰሎም፣ ከምኡ ጌርና ሽዑ ብሓንሳብ ክንዓቢ ንኽእል። ኣነ ንበይነይ ግን በብሓደ ክምልሰልኩም ኣብ ነፃ ግዜ ኣይከውን እዩ። ነፃ ግዜ ዝበሃል ከዓ የለን ናብዛ ዓዲ። ሶ ድማ ብዙሓት ኢኹም ንስኻትኩም። ሶ ኣይ ዓቕመይን እዩ ክብለኩም ይደሊ። ኣነ እቲ ኣፍልጦ ዘለኒ ግን ደስ ይብለኒ ናብቲ ሕብረተሰብ ከብፅሖ በቲ ዓቕመይ። ዝኾነ ነቐፌታ ዘለኩም ድዩ ሕቶ ዘለኩም ከዓ ኣብ ታሕቲ ትሓድጉለይ። ደን ኣብ መጻኢ ከዓ ክንሪኦ። ሓቂ ሓይሽ ላይፍ ዶ ክወፅእ፣ ኣብ ላይፍ ዶ ክንዛረበሉ ይብል፣ ግን ሓቂ ሓይሽ ግዜ ስኢና። ግዜ እዩ እቲ ወሳኒ። ላይፍ ኣቲኻ ከዓ ትፈልጥዎ ኢኹም። And ያ ግዜ ወሳዲ እዩ። ብኸምኡ ከዓ እቲ ላይፍ ነዊሕ ገይረ and ካልእ ምኽንያታት ከማን ኣለዎ። እቲ ላይፍ ጠጠው ምባለ ቀደም ላይፍ ወፅአ ይምልሰልኩም ነይረ። እዚኣ መወዳእታ ዝወፃኽዎ ከዓ ናይ ዲጂታል ማኒ እንታይ ሕቶ ኣለኩም ኢለኩም፣ ወላ ሓደ ሕቶ ኣይነበረኩም፣ ነዊሕ ተፀብየ። So I don't know፣ ሕቶ ድዩ ዘይብልኩም ወይ ብውሽጢ ጥራይ ዲኹም ትደልዩ? So እዚ ከምዚ ከዓ ኣብ ከምኡ ከዓ ያ ዘይምስምማዕ ኣለና ክትብሎ ትኽእል ኢኻ። በብሓደ ከቢድ እዩ። ሕቶታትኩም ግን ደስ ይብለኒ ክምልሰልኩም። ንስኻትኩም ከዓ ንኻልኦት ሓግዙለይ። ሕቶ እንድሕር ርኢኹም። Thank you. Bye.